فيلمنا جمر حدا زخور رئيسة أي بترجعنا قوينا رأينايو ناي كريسماس كدان ولا تخدين ينبر بخل قد دمي تعينني كوغوين كلو ناي تخص دمت إنا سمعي زخدلو أفتا ساعات نساون كل التغانغسترات إنا تتاخوسو زشوفرو النورو مخاين بقدم يوي حلفة أقات أمي حان تخافتن كلتا مكينة مسحاج انتقاجا أفتا ترقات قمتل أفتا حانت مكينة نورو غانغسترات كملتونا تداليون كلو اتزقوين نورتو أي نخد قعوم أنقولو تتساقيو يتسبا كاوندا غحاف نوي حج نمتيو أنقولو تتساقيو يتسنحمو اتا مكينة تحلف كتل بيترو أي وقعا دنكوك عنكلو اتمستيات رايس لزخونة سيرو اتون غانغسترات انا توكسو نعوون يسعوه انها دمه ناونا كونستراكشن بوتا اتمو اتا مكينة تسعون كلا نتيرو نفور كليفة قاجو نتشوفوري قتلو يغون دا امبر اتخال ايو بيوت سلزناره كافتا مكينة وريدو اتودي او زوانو بتقيت يوقعو تسفا قريصو كم زمو تردئو نتوكواسيو عيننا رأيو كسادو توكسي يوقعو نخموتنا تدالين كلو ات غانغستار ناي بولاوس دمت مسامعة حدي قوي يخيد استوسن دقائق مسحلفو اتزقوي نورودي هوسبيتال ناتوسدن ريو اتوم دوكاتر انا يبطحت كفلي اناتو غايو خن ريوم كلناون هيوتكم زدحانولو قلصيو يخون امبر اتستتوكسلو طيت ملؤ او غرورو سلازحاله دغيمو خزارو يخيلن اوبريشن توديو نخحاوي او عرات دقي سومنا تصبيون كلو كاوناي غانغسترات مكلخال بيرو فازل زتهال بوليس نخريو يمص غنا خم زينقحن وينو سحيتو خم زلو نمسريون بيزنس كارد غديفولي يخيد نخلتنا واحد سومنات أكوما دحر متنح قد لا كادك أسوي نكح سويتو ساياون أقول ناتن كواخو تيرخوا كاو غرورو أقدمو أو سواو نتوقع سلزنورة التاتئيت نمخادة تشجيرهالو نخحاوي بزح يتسعر بزح زن مقادقن دمسو زي ملس نقاريو ولا مئت عامتو سيدو كحوية دما يخيلن ملؤ حاويو كهوسبيتال وصي غزو زملسلو معلت خاكل انكلو سايا بطعم حزينه استيما تحقفومو نمنتاي كم زغونه بزي مقراص تاكي اما ماكينه تسقيلوم نغزوم كخدون كلوون نمنتاي كم تاكلا مغنياتو نفلت الموارح تايلر زبال 6 عامت قولع نيروم اجيكن مسؤوم يلن او هيوتو زخفه ساعات نحلف زركب غودلاك مسويتو نغزو يخيدمو او وشت غزااتيو او اغرنا لدت صحدي استدردره وبتوتات كر انكلو نوعات سعيرو يبكي نود زوم صوبتو انكي كفوتو مماتو بتحمي يحزينو سنكزون كلتيوم ساين سويتن تحققيفوم ودوم ممات زوم صلهم حزن كندستخالوم اناو خويو يوصو صنحناون غودلاك كفريج فودكا وصيو ناب صلمات بوتا اتيو حزنون حرقانون كوص انت مكر نريو ولا بزح معلتات حليفو غودلاك كاو غاراجو حنتي وصن ناي ود فوتو نارئ بزي مقراص الكول ناستي يقنيو لحزتوسن معلتات سويتو سراح جميرانا غودلاك جن ودو خرسعي كالن كل كفلي انازره ودو خذكري زمكر غودلاك ودو خموتن كلو او هيوتو طعم عوي نغري غديلو نفتح حلف منواورو بقليل خملسوني كالن بتصبحيتو او كان شلو خوف يلمو اتنا حدغا معلتتاي كم استفطره نخنرا عدل نركب اتوم سدرايت او درو لدت او كان شلو مسودو منا تጫወቱን كلو افت مجمريا فيلم زرعنايوم كلتا غانغسترات እና ተታخصو بو يحلفو زور نوره طيت نتايلر يوقعمو دقيق كيصنح يموت نو نور ساعات كنملسن كلنا سايا كاب سراحات ملسمو نسايا كتراخت مكر غودلاكن نعا اقسم عخونه مليسو خزاروا يدلين اتمعلت نسو غودلاك نا بوليس طاغا خيدو نمرمار فازل يليشو ابير ساعتيون مندق شفنه ناي تدليت غانغسترات فوتو يرئي اتوم ساعات كلشوم حساو سلازمطلون اتمرمارن كيرأيو ستوسن فوتوتات يلعل امونغو امون قدم ستوسن غيزه توكسو كسادو زوقع سو يركب بلايا سون مرحنا يتوم كتما زركو حدغنياتات غانغستراتيو مرمار فيزل نابيرو خملسن كلو غودلاك كل زدليو نغير سلازرخه حديغون غزو يخيد دحرنو وح غيزه غودلاك دغيمو زنورولو مخنيات رخيوني مجمريا سونو تخحويو افتا عمد سات مصلا او ناي لدت معلتون كلهم تون غانغسترات كم زقتلهم قالي اتي لدت كسازو يصحغن بزح غيزه سلازينورو سونوتون محواين سبورت بمسرحن او يوتيوب نفس خناي مكلخال فيديو بمرعين نوسو بسرح سلازصمده كاو كاراج كوص منم ترف غيزه ينورن معلتاوي بزي عرفت زغورو صعري فرمر اي جمرمو سونوت خمحوي حليفو متنكاري جمر صنيحون زغلغلت مكينه بقرشي غزئمو بتون غانغسترات كادن انكلو منقساقسيتو نخغبرا بدن بيداليا سايا ليتي سايا تايجر كم زحدرلو تسمعمو بطعم تجنق كتزارو نفت خفلاتها افت مندق استسقله هايتون غانغسترات فوتو ترئمو انتاي كم زحسو تردا اتمساسال ساعات غودلاك ناي تخص تمرت بيت ناخده بطعم غوز توكاسا يخونلو صنيحون بزح مسارحتات يجزئمو كم يغيرو حزوم كم زخيل يلامد ازنا غيره اتون غانغسترات اوي كم زلون به كم زنقساوسن مفلاط ناي بوليس رودي سمع
ድሕሪ ዝተወሰኑ መዓልታት ሳያ ምስ ሰብኣያ ግዜ ንኽተሕልፍ ዕድል ትረክብ። ኣብታ ሰዓት ንሳ እውን ኩሉ ነገር ጠጠው ኣቢሉ ህይወቱ ምስኣ ንቕፅል ትልምኖ። ይኹን ደኣ እምበር ጉድላክ ሓሲቡ ወሲኑ ወዲኡ እዩ። ንድሕሪት ዝምለሰሉ ግዜ ኮነ ቦታ እውን የብሉን። ሰንኪ እዚ እውን ሳያ ኩሉ ንብረታ ኣኪባ ሓዲጋቶ ትኸይድ። ምክንያቱ እውን ሳያ ከም ወዳ ሰብኣያ እውን እናጠፍአ ክትርኢ ይደለየትን። ድሕሪኡ እታ ትፅበያ ነበረት ወርሒ እንከይደንጎየት ትመፅእ። ጉድላክ እውን ነቶም ጋንግስተራት ምን ምስ መን ርክብ ከም ዘለዎም ሓደ ብሓደ ምጽናዕ ይጅምር። ብጣዕሚ ጥንቁቕ ንምዃኑ እውን ብዙሓቶም ጋንግስተራት እናጽንዐ ሰሙናት ይሕልፍ። ሰውነቱ ናብ ነበሮ ጥዕና ተመሊሱን ብጣዕሚ ጠንካራን ስለ ዝኾነ እቲ ስርሑ ንምጅማር ሰሙናት ጥራሕ ይንቀረንኦ። ናይ ተኹስን ባእስን መኪና ናይ ምግናሕን ክእለቱ ኣብ ናይ መጠረሻ ብርኪ እዩ። ናይ ተኹሱ ዕላምኡ እውን ማንም ብዘይሓስቦ መንገዲ ብጣዕሚ ወሲኽነ ብየማን ኮነ ብጸጋማይ ኢዱ እቲ ሕንኡ ንምፍዳይ ዘዳለያ መዓልቲ እናቐረበት ክትከይድን ከላ እውን ኣብ ዝርዝሩ መበል ካልኣይ ንዝርከብ ሰብ ንገዝኡ ኸይዱ ብድሕሪት ወዲቑ ውንኡ የስሕቶ። ንገዝኡ ወሲዱ ብገመድ ኣብ ጋራጁ የንጠልጥሎ። ጉድላክ እውን ተጠንቂቑ ይቐርቦ እሞ ክልተ መማረፂ ይህቦ። ወይ ብዛዕቶም ጋንግስተራት ዝፈልጦ ኩሉ ነገር ክጽሕፈሉ ወይ እፍታ ዝተንጠልጠለላ ክመውት። ጉድላክ ግን ዕድለኛ ኣይነበረን። ምክንያቱ እዚ ጋንግስተር ብቐሊሉ ይፈርሕን ንኽጽሕፈሉ እውን ኣይተሰማምዐን። ጉድላክ ኣብ ናይ መጀመርያ ጠለፍኡ ክንድኡ ስለ ዘይተጠንቀቐ እውን እቲ ጋንግስተር ኢዱ ተኣሲሩሉ ዝነበረ ገመድ ይፍታሕ እሞ ናብ ሓያል ባእሲ ይቕየር። ኣብ ውሽጢ ደቓይቕ ጉድላክ ኣብቲ ኩነታት ነበሮ ቁፅፅር ሙሉእ ንሙሉእ ይስእን። እቲ ጋንግስተር ከሳቐየላ ዘፈራርሓ ነበረ ካራ ገይሩ እውን እግሩ ተወጊእኒ። እቲ ባእሲ ኣብ ሙሉእ እቲ ገዛ እናተኸታተለ ይቕፅል። ኣብ መጨረሻ ግን ጉድላክ ብዘይሓሰቦ መንገዲ ሰዓራይ ኮይኑ ይውድኦ። ግን ሕዚ ኣብ እግሩ ብዙሕ ክንተንቀሳቐሶ ዘይትኽእል ዓባይ ቆስሊ እኔቶ። ሕንኡ ንኽፈዴላ ዘዳለያ መዓልቲ ግን ተቐርብ ስለ ዝነበረት ንድሕሪት ክትመልሶ ይፍቐደላን። ጉድላክ እታ ዝፅበያ ነበረ መዓልቲ ክትኣክልን ከላ ዘድልዮ ኩሉ ሓበሬታ ኣኪቡ ስለ ዝነበረ ሕንኡ ንምፍዳይ ድልው ኮይኑሎ። ግን ቅድሚ ምጅማሩ ንሰበይቱ ክሰናበታ ናብቲ ትነብረሉ ፉቕ ይኸይድ እሞ ደብዳቤ ጽሒፉ ንመጨረሻ ግዜ ብርሕቐት ይርአ። ሓደ መዓልቲ ኩሉ ምኽንያቱ ክርዳእ እዩ ዝኸውን ኢሉ ተስፋ ብምግባር እታ ንወዱ ንልደት ኣምፂዋ ነበረ ውህብቶ ሒዝዋ ናብ መቓብሩ ይኸይድ። ሕኒኡ ዝፈዴላ ምሸት ምስ ኣኸለት መጀመርያ ዝኸይድ ናብ መርማሪ ቪዛ እዩ። ኣብኡ እውን ነቲ ዝጠለፎ ጋንግስተር ኣብ ኣፍ ደገ ምስ ፖስታ ሓድገሉ። ኣብ ውሽጢ እታ ፖስታ ኩሉ ነገር ሎማዓንቲ እዩ ዝውዳእ ብዝብል ጽሑፍ ዝተጠቕለለት ፍሌሽ ይረክብ። ኣብታ ፍሌሽ እውን ጉድላክ ካብቶም ጋንግስተራት ዝረኽቦ ሙሉእ ሓበሬታ ይገድፈሉ። ቪዝር እውን ብዘቢሉ ስርሑ ንምጅማር ጽቡቕ ዕድል ይረክብ። ኣብ ተጸራሪ ኣንፈታ ከተማ ጉድላክ ብክልተ ጋንግስተራት ስርሑ ክጅምር ይሓስብ። እቶም ክልተ ጋንግስተራት ንመሳኪን ክልተ ጽምዲ ንኽሰርቅዎም እናቐጥቀጥዎም ይጸንሑ። ነቶም ክልተ ጋንግስተራት ብዘይ ምሕረት ምስ ቀተሎም ናብ ዕላማ ምትኳስን ሰብ ተኲስካ ምቕታልን ክልተ ዝተፈላለየ ነገር ምዃኑ ይፈልጥ። እቲ ኩነታት ብደንቢ ገይሩ ንኽስዕሮ እውን ንነብሱ ደቓይቕ ይህብ። ካልኣይ ስርሑ ናይቶም ጋንግስተራት ተጻዓት ቆሪጹ ንፕላያ እንታይ ይመጽኹም ዘሎ ንምፍላጥ ብወረቐት ጠቕሊሉ ይሰደሉ። ካብቲ ቦታ ብዙሕ ከይረሓቕካ ሓያል ተኹስኒ ክልተ ናይ ጋንግስተራት ግሩፕን ፖላዊስን ምሕረት ዘይብሉ ኩናት ገጢሞም። ጉድላክ እውን እንኮይ ደንጎየ ናብቲ ኩናት ይሕወስ እሞ ኣብ መኪንኡ ኮይኑ ነቶም ጋንግስተራት ሓደ ብሓደ ብዙሓት ይቐትለሎም። እቶም ዝተረፉ እውን ይሃድሙ። ኣብታ ሰዓት ንሳ ግን ጉድላክ ሓደ ጋንግስተር ብሞባይሉ ይቐርጾ ከም ዝነበረ ይርኢ እሞ ፈጢኑ መፂኡ ይገጨዮ። ካብ መኪንኡ ወሪዱ ንዕኡ እናቐተሎ ቪድዮ ይቐርጽ እሞ ንፕላያ ንኸፈራርሖ ይሰደሉ። ፕላያ እውን እዚ ጉዳይ እናመረረ ከም ዝኸይድሎ ግልፂ ስለ ዝኾነሉ ንዛ ቀያሕ መኪና ሽፉርለ ሰብ ዝቐተለ ብዙሕ ቅርሺ ክኸፍል እየ ኢሉ ንኩሎም ጋንግስተራት ይነግሮም። ከምዚ ኢሉ እውን ኣብታ ከተማ ዝርከብ ኩሉ ጋንግስተር ብዛዕባ እቲ ጉዳይ ይሰምዕ እሞ ንጉድላክ ንኽቐትል ሰልፊ መሓዝ ይጅምር። ጉድላክ እዚ ኩሉ ከም ዝፍጠርሎን ከይፈለጠ ፕላያ ንኽቐትል እናተጓዓዘ እንከሎ ክልተ መኪናን ሞተርን ዝሓዙ ጋንግስተራት ይመጽዎ። እቶም ጋንግስተራት ጉድላክ ቀቲሎም ቅርሺ ንኽሽለሙ ሃሊኾም ይታኸስዎ። ብሰንኪ እዚ እውን መብዛሕቲኦም ይሃድሙ ስለ ዘይነበሩ ሞይቶም ይተርፉ። ንዝተወሰነ ደቓይቕ ኣብ መኪንኡ ኮይኑ እናተዋግአ ክጸንሕ እንከሎ ጉድላክ መኪንኡ ካብ ጥቕሚ ክትወፅእ ንእሽተይ ይቐሪባኔ። ጽቡቕ ነገሩ ግን ካብቶም ካድነዎ ዝመፁ ጋንግስተራት እሱ ዝእልሾም ነበሩ ብዙሓት እዮም። በቲ ወገን ፕላያ ኩሎም ቶም ዝለኣኹን ጋንግስተራት ብቐሊሉ ከም ዝተቐተሉ ክሰምዕ እንከሎ ብጣዕሚ ይናደድ። ንዚ ሰብ እዚ ኣብ ገዝኡ ክጽበዮ ከም ዘሎ ተረዲእዎ እውን ኩሎም ቶም ጋንግስተራት ናብ ገዝኡ ንኽመፁ ይእዝዞም። ጉድላክ መኪንኡ ተባላሻ ስለ ዝነበረት ናብቲ ገዛ ብኻሊእ መንገዲ ክኸይድ ከም ዘለዎ ይፈልጥ። ጥይት መከላኸሊ ተኸዲኑ መሳርሒኡ ምስ ኣዳለየ እውን ካብቶም ጋንግስተራት ሞባይልን ሞተርን ይሰርቕ። ናይቲ ወዲ ክዳን ተኸዲኑ እውን ናብቲ ናይ ጋንግስተራት መሕብኢ ንዕኡ መሲሉ ይኣቲ። ጉድላክ ሓሳቡ ተሳኺዕሉ ናብ መሕብኦም ክኣቲ እንከሎ እቶም ጋንግስተራት ክሳብ ተኹሱ ዝጅምረሎም ምንም ኣይፈለጡን ነይሮም። ጉድላክ ናብ ውሽጢ ኣትዩ ነቶም ጋንግስተራት ሓደ ብሓደ ብዘይ ምሕድራት ምቕታል ይጅምር። ካብኡ ሓሊፉ ነታ ሞተር ቦምቢ ጸሚድላ ስለ ዝነበረ ክትኮስን ከላ ብዙሓት ጋንግስተራት ትኹረቶም ይስረቑ። እቲ ኣጋጣሚ ከም ዕድል ተጠቒሙ እውን ጉድላክ
ንፕላያ ንኽእልሽ ናብ ላዕለዋይ ደብሪ ትፎቕ ቀስ ኢሉ ምንቅስቓስ ይጅምር። ይኹን ደኣ እምበር ኣብ መንጎኦም ብዙሓት ጋንግስተራት ስለ ዝነበሩ ንፕላያ ብቐሊሉ ከም ዘይረኽቦ ብደንቢ ይርድኦ ኣሎ። ጉድላክ እናተኸታተሎ ዝቐነየ ናይ ዩቲዩብ ነፍስኻ ምክልኻል ቪድዮታት ክጠቕሞ ይጅምር። እቶም ጋንግስተራት እውን ሓደ ብሓደ እንከይተቸገረ እናቐተለ ናፍቲ ላዕሊ ህንጻ ይድይብ። ሓንቲ ደብሪ ብዝወስኸ ቁፅሪ ተወሰኽቲ ጋንግስተራት እናጸንሑ ሃንደበት ይትኩስሉ። መብዛሕትኡ ጠያይቲ ኣብ ጥኢት መከላኸሊኡ ይዓልብ ስለ ዝነበረ ንቕድሚት ንምቕጻል ዕድል ይረክብ ነይሩ። ኣብ ላዕለዋይ ደብሪ እቲ ህንጻ ወፂሑ ካብ ናይ ፕላያ ክፍሊ ሙዚቃ ምስማዕ ምስ ጀመረ እውን ሕኑኡ ክፈዲ እንከሎ ብድሕሪት ሰብ መፂኡ ንኸየቋርፆ ኣፍቲ ኣፍ ደገ ቦምቢ ይጸምድ። ተጠንቂቑ ቀስ እናበለ ናብቲ ውሽጢ ገዛ ክቐርብ እንከሎ ሓደ ገጅፍ ጋንግስተር ብድሕሪት የጥቅዖ። ጉድላክ ክገጥሞ እንከሎ እዚ ጋንግስተር ካብቶም ካልኦት ብዝበለፀ ጠንካራ ኮይኑ ይጸንሕ። ኣመና ደኺሙ ስለ ዝነበረ እውን ብጉልበት ክመጣጠኖ ኣይከኣለን። ሃንደበት ብዙሓት ጋንግስተራት ካብ ታሕተዋይ ደብሪ ምምጻእ ይጅምሩ። እንከይረአዋ እውን ኣፍቲ ኣፍ ደገ ዘፅመዳ ቦምቢ ትፍንጀር እሞ እቲ ንጉድላክ ዝግባኣሶ ነበረ ጋንግስተር ትኹረቱ ይስረቕ። ጉድላክ እውን እቲ ዕድል ተጠቒሙ ነቲ ዝበኣሶ ነበረ ጋንግስተር ብዘይ ምሕረት ይቐትሎ። መርማር ባዘል እውን ድሕሪ ዝተወሰኑ ሰዓታት እንታይ ከም ዝተፈጠረ ንምርኣይ ናብቲ ህንጻ ይመጽእ። በቲ ወገን ጉድላክ ምስቲ ገጅፍ ጋንግስተር እናተኣሰ ብህይወት ንምጽናሕ ይፅዕርሎ። ግን መርማር ባዘል እውን እቶም ጋንግስተራት ብድሕሪት ስለ ዝመጽዎ ኣብቲ ተኹሲ ዘይምሕዋስ ካሊእ መማረፂ ይነበሮን። ድሕሪ ዝተወሰኑ ደቓይቕ እውን ንጉድላክ ይረኽቦ እሞ ክሕግዞ ከም ዝመጸ ምልክት ይህቦ። በዚ መጽያ ከይበልዋ ግን ሰበይቱ ንፕላያ እናተኮሰት ኣብ ሓንቲ ፀግዒ ትኸቦም። ግን ጉድላክ እዚ ኩሉ ርሕቐት ተጓዒዙ ዝመጸ ኣብታ ናይ መጨረሻ መስመር ንኽመውት ኣይኮነን። ብድሕሪት ዘይሩ እውን ናብ ርእሳ ሽጉጥ የነጻጽረላ። ይኹን ደኣ እምበር ጉድላክ ሰበይቲ ንኽቐትል ክንድኡ ድፍረት ስለ ዘይነበሮ ሰከንዳት ይድንጊ። ንሳ እውን ከም ዕድል ተጠቒማ ካብ ጅባኣ ሽጉጥ ኣውፂኣ ክልተ ግዜ ተኩሳ ንጉድላክ ኣብ ከውዱ ተወቕዖ። መሳርሒ ኣዚራ ንመርማሪ ቫዘል እናወቕዐቶን ከላ ጉድላክ ሽጉጥ ኣልዒሉ ተኪሱ ይቐትላ። ሕጂ ሙሉእ ህንጻ ዝተረፈ ሓደ ጸላኢ ፕላያ ጥራሕ እዩ። ግን ንኽጋጠሞ ጥንካሬ ይተረፎን። ምክንያቱ ነቶም ብዙሓት ጋንግስተራት ኣብ ዝገጥመሉ ነበረ ሰዓት ደኺሙን ብዙሕ ደም ፈሲስዎን እዩ። ፕላያ እውን እታ ዕድል ተጠቒሙ ንጉድላክ ብድሕሪት መፂኡ ይወቕዖ። እታ መጀመርያ ዝተራኸቡላ ሰዓት ሕዚ እውን ትድገም። ጉድላክ ኣብ መሬት ወዲቑ ፕላያ ናብ ገጹ ጥይት እናነጻጸረ። ግን ሕጂ እታ ሽጉጥ ኣብ ክሳዱ ዘይኮነት ኣብ ግንባሩ እያ ክትወቕዖ። ኣብ ትኽክለኛ ሰዓት መርማሪ ቫዘል ከይሞተ ጸኒሑ ብድሕሪት የጥቅዖ። ጉድላክ እውን ናብ መሬት ወዲቑ ብኢዱ ሓኒቑ ንኽቐትሎ ጽብቕቲ ዕድል ትኾነሉ። ኩሎም ጸላእቲ ቀቲሉ ሕኑኡ ፈድዩ ደም እናፈሰሶ ኣብ መሬት ደቂሱ ናይ መጨረሻ ናይ ወዱ ምስሊ ይረኣዮ። ኣብቲ ዝቕጽል መዓልቲ ሳያ ሰብኣያ ዝገደፈላ ደብዳቤ ትረኽቦ። ብህይወት ከም ዘይምለስ ምፍላጣ እውን ብጣዕሚ ይሕዝና። ምስኣ ህይወቱ ቅጽል ብዘይምኽኣሉ ብጣዕሚ ከም ዝሓዘነን ብዘይ ወዱ ምንባር ህይወት ከም ዝኸወዶን እናነገራ ፊልምና ይውዳእ። ፈቲኹምዎ ትኩን ተስፋ ይገብር። ንቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሓሳብ ርእይቶኹም ኮመንት ግደፉ። ደጊምና ክሳብ ንራኸብ ሰናይ ጻንሒት።